بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ናይ 5 ደቂቕ ሎማዓንቲ صباح الخير ክብለኩም ደልየ። صباح الخير، صباح التفاؤل، صباح الجمال، صباح كل شيء. ከመይ ኣለኹም? إن شاء الله طيبين። صراحة ሓደ ኣሎ ክቡር ሓወይ ኩሉ ግዜ ዝሰደለይ ንግሆ ንግሆ፣ ናብ ኩሉ ሰብ ይሰዶ طبعا፣ ኣብ ዝተፈላለየ ተኣሽሙ፣ ግን ናባይ ከኣ خاص ይሰደለይ። እዚአን ኣዕዋፍ ስምዕወን። ናይ ረቢ ተፈጥሮ። ሕፅር ዝበለት 5 ደቂቕ ቅድሚ ስራሕ ምእታወይ፣ ደስ ደስ ኢሉኒ ከንብበልኩም። እዚ ቦታ እዚ ከኣ እዩ። ኣኪድ ሕጂ ኩሉ ሰብ ደቂሱ እዩ ዘሎ። እዚ ሓውና መን እዩ ዝበሃል? ኣልጀበርቲ እዩ ዝብል ጽሑፍ ኣሎ መጠረሽትኡ። المهم እንታይ ኢሉ ጽሒፉ መስለኩም? ኩሉ ግዜ طبعا ንግሆ ንግሆ ክንትስእ ከለና بأذكار الصباح ክንገብር፣ ወኣጋ ምሸት ከኣ أذكار المساء ክንገብር፣ እዚ እቲ ዝበለጸ طبعا ካብ ኩሉ ነገር ዝሕልወና፣ ረቢ ይሓልወና። እንታይ ኢሉ ጽሒፉ? جمال الصباح أن تتنفس السعادة وتصافح الأمل وتعيش التفاؤل وترسم على وجهك الرضا لتشرق في عينيك كل معاني الجمال. صباح التفاؤل ኢሉ። يعني صباح الخير يا صباح من صباح العسل كلكم። ኣለኹም ሰባት ዘይደቀስኩም ረኺበኩም ሓደ ሓደ። ስምዕወን እዚአን ኣዕዋፍ ደስ ክብላ ብጣዕሚ። فكلام جميل جدا። بس ቅድሚ ኩሉ طبعا፣ ቅድሚ እዚ ከኣ እዩ፣ ኩሉ ግዜ ንግሆ ተሲእና أصبحنا وأصبح الملك لله، اللهم إني أسألك خير هذا اليوم وفتحه ونصره ونوره وبركته وهداه وأعوذ بك من شره وشر ما فيه وشر ما بعده ኢልካ ዱዓ ክትገብር ከለኻ ኩሉ እቲ ሽግርካ፣ ጸገምካ፣ ሃምኻ፣ ክንደይ ነገር ስለ ዘሎ ኣብዚ ዱንያ፣ طبعا ንረቢ العالمين ክትገድፎ ከለኻ ዝበለጸ ይኸውን ማለት እዩ። وفعلا الدنيا ما تخلو من المشاكل፣ ካብ ሽግር፣ ካብ ጸገማት ኣይትብልን እያ። ዱንያ ብዘይ ብኡስ ኣይትኸውን ኢና። صباح الورد، صباح الورد كلكم، صباح النور، صباح الخير، صباح العسل። እስኪ ኣለኒ ሓንቲ 10 ደቂቃ ቅድሚ ስራሕ ምጅማር ኢለ ኣብዚ ቁርብትለይ ከብለኩም ኢለ። 8 እየ ዝጅምር፣ ክኣቱ እየ ሕጂ። Good afternoon ኡስታዝ። Good afternoon ኣባኻትኩም። ኣሜሪካ ወኒ። أهلا وسهلا። ንሕና ኸዓ صباح الخير ንብል ኣለና። ሓኑና حبيبتي أنا። ما شاء الله፣ ናይ ቆልዑት ዝሰደድኩምለይ መሊእኹም ሓሳብኩም ከዓ ብጣዕሚ እየ ዘመስግነኩም። ኩልኹም ቆልዑት፣ ዕብይ ዝበልና እውን ንዓና ግበርልና ዝበልኩም፣ ናይ ናእሽተይ ጥራይ ዘይኮነ፣ እቲ ሳምፕል ልኢኸሎም ነይረ፣ ገሊኦም ገሊኦም ቆልዑት መታን ክርእይዎ። ንሕና ባና ንግሆ እዩ ዘሎ ሕጂ። صباح الخير، يسعد صباحك مريم، أهلا وسهلا محمد علي። ኩልኹም ما شاء الله ዘለኹም ሕጂ ሎማዓንቲ ንግሆ ዝተሳእኹም፣ ኣሕመድ ዓሊ፣ መሓመድ ኣሕመድ ዲን፣ أخونا طارق፣ ሴክ፣ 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 ሴክ ዝብል ዘሎ፣ ሴክ ወላ ሼክ፣ ሴክ። المهم ኩልኹም ኣብዚ ዘለኹም أهلا بكم ومرحبا بكم። ብጣዕሚ ዓጂባትኒ ወኸመስግኖ ደልየ ሓውና ኩሉ ግዜ أخونا ኣልጀበርቲ ናብቲ ናይ خاص ናተይ ኩሉ ግዜ ንግሆ ንግሆ ይሰደለይ። ሓንቲ መዓልቲ ረሲዑኒ ይፈልጥን። جمال الصباح أن تتنفس السعادة وتصافح الأمل። ኣዱንያ ብዘይ ተስፋ والله ዋጋ የብላን። يعني ኣይትከኣልን እያ خالص ብዘይ ተስፋ። ኩሉ ግዜ ተስፋ ክህልወና ኣለዎ። يعني ንግሆ ተሲእና ኩሉ ግዜ ሲ طالما الله سبحانه وتعالى ሓድሽ ህይወት ሂቡና ዕድል ረኺብና ማለት እዩ። ኩሉ ግዜ ክትድቅስ ከለኻስ ሞይትካ ክትሓድር ትኽእል ኢኻ። لأنه እታ ሩሕና ልክዕ ከም ሞት ማለት እያ። ኣበይ ከም ትሓድር ኣይንፈልጣን። ትምለሰና ሓድሽ ዕድል ንወሃብ ማለት እዩ። فصباح الخير، صباح الخير محمد، أهلا وسهلا. ፈንሕና እቲ ንግሆ ረብል ዓለሚን ሓድሽ ህይወት ክበና እንከሎ ብተኻእለ መጠን ክንጥቀመሉ ኣለና። صباح الخير، صباح النور። ሓደ ሓውና ሰባሕ ኣልኬር ይብል፣ ሰባሕ ኣልኬር። ኩሉ ግዜ የስሕቐኒ ሰባሕ ኣልኬር ክብል ከሎ፣ ሰባሕ ኣልኸይር እዩ ዝበሃል ይብሎ፣ ሰባሕ ኣልኬር። فصباح النور، صباح الورد والياسمين። ኸይረኛ መዓልቲ ዘለዎ ክኾነልኩም ንረቢ እንዳለመንኩ፣ ኩሉ ግዜ ተስፋ ክህልወና ኣለዎ። ተስፋ ክንቆርጽ የብልናን። ረብል ዓለሚን لا تيأسوا من رحمة الله ኢሉና። الله يطول في أعماركم انتو كمان، بارك الله فيكم. وفعلا نحتاج ኩሉ ግዜ ሲ ነታ ነብስና። ኣነ ሕጂ ዝመሃሮ ዘለኹ ኣብዚ ዕብየት ኣይኮነን፣ ያኒ ንእሽተይ ኣይኮንኩን። ጠብዓን ሰብ ዕድሚኡ ክፈልጥ ኣለዎ ቀዳማይ ነገር። ሰራሓተን ያኒ ክንዕሾ የብልናን። ብሕልፊ ደቂ ኣንስትዮ ከዓ ብጣዕሚ ኢና ንዕሾ። ሓደ ሓደ ግዜ ማለት ዕድሜና ትኸክል ክንዛረብ ኣይንደልን፣ ነንእሶ። ጠቢዒ እዩ። ጠብዓን ጓል ኣንስተይቲ ክትኣርግ ኣይትደልን እያ። ማንም ጓል ኣንስተይቲ ክትኣርግ ኣይትደልን እያ። ኣህለን ወሳህለን። ወሃ፣ ወሃ መድፈኛው፣ أهلا بك، أهلا، أهلا። ኣዴና ኢሉኒ፣ الله يسعدك። صباح الخير። ኩልኹም ኣዴና ትብሉ፣ ማማ ትብሉ፣ ኩልኹም ደቀይ፣ بارك الله فيكم، جزاكم الله خير። ወሰባት ከዓ፣ ሓደ ሓደ ሰባት ከዓ ደዊልኩም ሓሳብ ዝሃብኩምኒ፣ ወይ ከዓ ምስ ሰማዕኩሞ እቲ ፕሮግራም ናሃተይ ሓደ ሓደ ነገር ርእይቶ ዘለኩም፣ ኣነ ዳኢመን ኣሕብ ኣናቕሽ፣ ክናቕሸኩም ይደሊ እየ፣ ከረድአኩም ይደሊ፣ ደስ ይብለኒ። ለኣኑ ንባዕለይ ከማን ብዙሕ ሓድሽ ሓሳብ ስለ ዝኸስብ ካባኻትኩም ስለ ዝጥቀም፣ ንስኻትኩም ጥራይ ኣይኮንኩም ትጥቀሙ፣ ኣነ ከማን ካባኻትኩም ብዙሕ ነገር እየ ዝጥቀም። ስብሓንላህ። بارك الله فيك، بارك الله فيكم። ስለዚ እንታይ ክብል ደልየ፣ ያኒ ብማዕና ኢኑ ንሕና ሲ ኩሉ ግዜ ዕድሜና ክንፈልጥ ኣለና። እንታይ ኢና ንደሊ ብዚ ዱንያ ክንውስን ኣለና። ሓንጎልና ከዓ ንዑ ፕሮግራም ክንገብሮ ኣለና። እንታይ እየ ደልየ ኣነ? እንታይ ክበጽሕ ደልየ? እንታይ ዓላማይ? أنا ما بعرف لغة تقري، أوكي، أنت تعرف عربي؟ والله أنا يعني صرت آخر أيام كمان دائما أتكلم تقرينيا، ونسيت الأمحرية ونسيت العربي. بس بتكلم عن الصباح والتفاؤل، إنه صباح جميل. الله يجعله صباح جميل عليك وفيه تفاؤل بإذن الله. ሓቲተኪ ኣይመለስክለይን ብመሰንጀር። ኦኬ፣ ብዛዕባ ምንታይ ሓቲትካለይ? መሰንጀር እንድሕር ፍሬንድ ዘይኮንና ኣይመጸንን እዩ። ስለዚ ደውለለይ ወይ ከዓ ድምፂ ምልኣለይ እንድሕር መጺኡ። ወይ ከዓ ክሪኦ እየ። ምናልባት ሕቶታት ገሊኡ ገሊኡ ሕቶታት ከዓ ምስቲ ናይ ኣብ ዓብደልሃዲ ወይ እቶም ካልኦት ሹኽ ክመፁ ከለዉ ምስኡ ክፀንሕ ኢለ ክኸውን ይኽእል እየ። እንደገና ስደደለይ ወይ ከዓ ፍሬንድ እንድሕር ዘይኮንካ ኣይመፀንን እዩ። ዓሻን ክትፈልጥ። أهلا وسهلا ጃዕፈር። ኦኬ፣ ስራሕ ናይ ሰዓት ኣኺላትኒ ዶ? ኦኬ፣ 5 ደቂቕ ተሪፋትኒ ክኸይድ ኣለኒ። ወሃ መድፈኛው፣ ቁፅሪ ቴሌፎነይ 0046፣ ድሕሪኡ 7 3 03 03 7 እንደገና 03 6 8 6 8 8 6 6። ለኽቢጠዮ ፅንሑ እንድሕር ተፃሒፉለይ ኣብዚ ክፅሕፈልካ እየ። እወ ክፅሕፎ ክእል እየ። 00 4 6 0 3 6 8 8 6 6 4። ኦኬ፣ ሰዲደልካ ኣለኹ። በዚ ጌርካ ደውለለይ ክትረኽበኒ ወይ ብኢሞ ወይ ብገለ። ጠይብ። ሶ እዚኣ ነይራ ሎማዓንቲ። ሕጂ ሓፃር መልእኽቲ። ፅቡቕ መዓልቲ፣ ሰባሕ ኑር። መዶና፣ ኩልኹም ሰባሕ ኣልኸይር፣ ከመይ ሓዲርኩም? ወዲ ሳልሕ፣ ከመይ ኣለኻ? እንሻላ ብኸይር። ኣፍራሕ መሓመድ፣ ኩልኹም፣ መሓመድ ዓሊ፣ ወላ ሓደ ሰብ ኣይረሳዕኹን ተስፋ ገብር። ፈሕጂ እንታይ እዩ? ጠብዓን ሓፃር መልእኽቲ እንድያ ነይራ። 03 6 8 8 6 6፣ ፅቡቕ ኣላ እታ ቁፅሪ። ጠይብ፣ ፈሕጂ ሲ ንሕና በቲ ዘለናዮ ሲ ናብ ምንታይ እየ ክብለኩም ኢለ ነይረ? ሽኩረን ዓፉ ክብለኩም ደልየ ነይረ። እኑ ንሕና ሲ እንታይ ከም ዝደሊ ክንፈልጥ ኣለና እሞ ንኢ እንድሕር እንታይ ከም ዝደሊ ፈሊጥና ከዓ ነቲ ዓላማና ክንበፅሖ ዝደለኒ ብቐሊሉ ክንበፅሖ ንኽእል። ካልኣይ ከዓ ኩሉ ኣነ ሕጂ ዝመሃሮ ዘለኹ ኣብዚ ግዜ እዚ ሲ ነብስና ክንፈትው ኣለና፣ ነብስና ክንሽጃዕ ኣለና። ነብስኻ ተኽቢርካ እዩ ካልእ ሰብ ዘኽብረካ። እዚ ኩሉ ግዜ ንሰብ ኢልካ፣ እንታይ እዩ ዝበሃል፣ ወሰን ዘይብሉ ምግባር ወይ ወሰን ዘይብሉ ገደብ ዘይብሉ ተድሕያታት ምግባር ጽባሕ ንግሆ ከጣዕሰካ ስለ ዝኽእል ነብስኹም ፍተዉ፣ ነብስኹም ደልዑ፣ ነብስኹም ኣኽብሩ። ወለኣኑ ነብስኻ ባዕልኻ ኢኻ፣ ነብስኻ ተኽቢርካ ኢኻ ክትከብር ትኽእል። ወእንሻኣላ ክህልወና እዩ ብዛዕባ እዚ ዘረባ ከዓኒ ተስፋ ይገብር። እዚኣ ሎማዓንቲ ክብለኩም ደልየ ደስ ስለ ዝበለኒ እዚ ንግሆ እዚ፣ እዚአን ኣዕዋፍ ከዓ ደስ ኢለናኒ። ብኸምዚ ክሰናበተኩም እየ። ደሓን ወዓሉ፣ ጽቡቕ መዓልቲ ይግበረልኩም። እንሻላ في لقاء آخر. السلام عليكم ورحمة الله وبركاته.